ኣብ ሲኔማ ሰመረ ቀጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሻምፒዮን ቅድድም ብሽክለታ ኣፍሪቃ ሎም ሓሙስ 20 ግንቦት ኩለን ምድባት ብዘካየዶ ናይ ውልቂ ናይ ግዜ ውድድር መጋረጃኡ ከፊቱ። ኣቐዲመን ጸወታ ንዘካየዳ ጁኒየር ደቂ ኣንስትዮ ኮይነን 14 ኪሎ ሜተር ንምሽፋን ድማ 13 ተቐዳደምቲ ንውድድር ቀሪበን። ነዚ ውድድር ኢትዮጵያዊት ጽገ ኪሮስ ካሕሳይ ኣብ ሰዓት 42.032 ኪሎ ሜተር እናረገጸት ንውድድራ ብ19 ደቂቕን 59 ካልኢትን ብምዝዛም ሻምፒዮን ኣፍሪቃ ናይ ውልቂ ናይ ግዜ ውድድር ጁኒየር ደቂ ኣንስትዮ ኮይና። ፍርያት እንዳደቆ ንኡስ ዞባ ደቀምሓረ ዝኾነትን ዘውዲ ሻምፒዮን ኤርትራ ናይ ማእከላይ ዕድመ ዝደፍአትን ኣድያም ተስፉ ካብ ዕውትቲ ጽገ ኪሮስ ብ10 ካልኢታት ጥራይ ተበሊጻ ካልኣይ ደረጃ ብምሓዝ ተሸላሚት ብሩር መዳልያ ኮይና። ሩዋንዳዊት ኢቪዮኔ ሜሴንጌሾ ድማ ብ31 ካልኢታት ድሒራ ሳልሳይ ተርታ ብምሓዝ ነሓስ መዳልያ ዓቲራ። ኣብ ምብጋስ ጽቡቕ ግዜ ከሲባ ዝነበረት ተቐዳዳሚት ሃገራዊት ጋንታ ብሽክለታ ኤርትራ ሮዚና ብርሃነ ምስ ኣኽበርቲ ጸጥታ ተጋጭያ ብምውዳቓ ምስ ቀዳሞት ሰለስተ ኮይና ናይ ምዕዋት ዝነበራ ሰፊሕ ዕድል ከሲራ። ነዚ ውድድር ክትዕወተሉ ዝኸኣለት ጽገ ኪሮስ ኣብዚ ዓመት ኣብ ሩዋንዳ ኣብ ዝተኻየደ ሻምፒዮን ኣፍሪቃ ኣብ ናይ ግዜ መበል 24 ኣብ ናይ ጽርግያ ውድድር ድማ ሻውዓይ ተርታ ሒዛ ዝነበረት ተቐዳዳሚት እያ። ኣብዚ ሻምፒዮን ኣፍሪቃ ፋልማይ ኣህጉራዊ ውድድራ ኣብ ምክያድ እትርከብ ኣድያም ተስፉ ካብዛ ኣብ ማሕበር ቅድድም ብሽክለታ ዓለም ናይ UCI ስልጠና ኣብ ምቕሳም እትርከብ ኢትዮጵያዊት ተቐዳዳሚት ብ10 ካልኢታት ጥራይ ድሒራ ካልኣይ ደረጃ ብምሓዛ ኣዝዩ ብሉጽ ውጽኢት እዩ። ሃገራዊት ጋንታ ብሽክለታ ኤርትራ ዝሓለፈ ዓመት ነዚ ውድድር ብመንገዲ በቲኤል ኤፍሬም ተዓዊታትሉ ምንባራ ዝዝከር እዩ። ጁኒየር ደቂ ተባዕትዮ ተመሳሳሊ ርሕቀት ኣብ ዝሸፈነሉ ናይ ግዜ ውድድር ማውሪሻዊ ትሪስታን ሃርዲ ኣብ ሰዓት ብገምጋም 48.8 ኪሎ ሜተር እናረገጸ ንውድድሩ ብ17 ደቂቕን 12 ካልኢትን ብምዝዛም ዘውዲ ሻምፒዮን ኣፍሪቃ ብምድፋእ ወርቂ መዳልያ ዓቲሩ። ኣባል ሃገራዊት ጋንታ ኤርትራን ሻምፒዮን ኤርትራ ናይ ጁኒየር ናሆም ኤፍሬም ብ21 ካልኢት ድሒሩ ካልኣይ ተርታ ብምሓዝ ብሩር መዳልያ ክሽለም እንከሎ፣ ደቡብ ኣፍሪቃዊ ዲን ዊለይ ብ22 ካልኢታት ድሒሩ ሳልሳይ ተርታ ብምሓዝ ተሸላሚ ነሓስ መዳልያ ኮይኑ። ዝሓለፈ ዓመት ኣብ ኤልዶሬት ኬንያ ኣብ ዝተኻየደ ተመሳሳሊ ውድድር ወርቂ መዳልያ ዓቲሩ ዝነበረ ኬቨን ተኽለማርያም ብ25 ካልኢታት ድሒሩ ራብዓይ ደረጃ ሒዙ። ነዚ ውድድር ተዓዊቱሉ ዝርከብ ትሪስታን ሃርዲ ምስ ፈረንሳዊት ጋንታ ቲም 31 ስፔሻላይዝድ ተሰሊፉ ዝወዳደር ኮይኑ፣ ኣብዚ ዓመት ኣብ ኤውሮጳ ዝርከቦም ኣብ 35 ዝተፈላለዩ ውድድራት ተሳቲፉ ዝመጸ ተቐዳዳማይ እዩ። እዚ ተቐዳዳማይ ኣብቲ ናሆም ኤፍሬም መበል 11 ተርታ ዝሓዘሉ ናይ ጽርግያ ውድድር ሻምፒዮን ዓለም ሩዋንዳ ውድድሩ ዘቋረጸ ተቐዳዳማይ እዩ። ናሆም ኤፍሬም ዝሓለፈ ዓመት ኣብ ተመሳሳሊ ውድድር ተሸላሚ ነሓስ መዳልያ ምንባሩ ኣይርሳዕን። ዓበይቲ ትሕቲ 23 ዓመትን ደቂ ኣንስትዮ እውን ብተመሳሳሊ 14 ኪሎ ሜተር ዝርሕቀቱ ውድድረን ሸፊነን። ኣብ ናይ ዓበይቲ ደቂ ኣንስትዮ ዝሓለፈ ዓመት ዝቐልጠፈት ተቐዳዳሚት ኣፍሪቃ ኮይና ተዓዊታ ዝነበረት ደቡብ ኣፍሪቃዊት ሉሲ ያንግ ንውድድራ ብ18 ደቂቕን 34 ካልኢትን ብምዝዛም ብተኸታታሊ ንካልኣይ ዓመታ ዘውዲ ሻምፒዮን ኣፍሪቃ ደፊኣ። ማውሪሻዊት ኣውረሊን ሃልቦዎችስ ብ39 ካልኢት ድሒራ ካልኣይ ተርታ ክትሕዝ እንከላ፣ ሩዋንዳዊት ዛቫርኒ ኒረረ ድማ ብ57 ካልኢት ድሒራ ተሸላሚት ነሓስ መዳልያ ኮይና። ኣብዚ ውድድር ንሃገራዊት ጋንታ ኤርትራ ካብ ዝወከላ ኣብ ሻምፒዮን ኤርትራ ናይ ግዜ ውድድር ራብዓይ ተርታ ሒዛ ዝነበረት ኣድያም ዳዊት ብደቂቕን 30 ካልኢትን ድሒራ ሻውዓይ ተርታ ክትሕዝ እንከላ፣ ተዓዋቲት ብሩር መዳልያ ናይ ግዜ ውድድር ሻምፒዮን ኤርትራ ዝነበረት ብረኽቲ ፍስሃየ ድማ ብ2 ደቂቕን 58 ካልኢትን ድሒራ 10ይ ተርታ ሒዛ ውድድራ ዛዚማ። ኣብ ናይ ትሕቲ 23 ዓመት ደቂ ኣንስትዮ ኣልጀርያዊት ነስሪን ሃውሪ ንውድድራ ብ19 ደቂቕን 32 ካልኢትን ብምዝዛም ዘውዲ ሻምፒዮን ኣፍሪቃ ብምድፋእ ተሸላሚት ወርቂ መዳልያ ኮይና። ሩዋንዳዊት ጃዚላ ምዋምካዚ ብ16 ካልኢታት ድሒራ ካልኣይቲ ዝቐልጠፈት ተቐዳዳሚት ኤርትራ ናይዚ ዓመት ሞናሊዛ ኣርኣያ ብ54 ካልኢት ድሒራ ተሸላሚት ነሓስ መዳልያ ክትከውን እንከላ፣ ሱዛና ፍስሃየ ድማ ብደቂቕን 17 ካልኢትን ድሒራ ራብዓይ ተርታ ሒዛ ውድድራ ፈጺማ። ዝሓለፈ ዓመት ሃገራዊት ጋንታ ብሽክለታ ኤርትራ ኣብዚ ምድብ መንገዲ ሱዛና ፍስሃየን ኣድያም ዳዊትን ተዓዋቲት ወርቅን ብሩርን መዳልያ ኮይና ምንባራ ዝዝከር እዩ። ናይ ትሕቲ 23 ዓመት ደቂ ተባዕትዮ ደቡብ ኣፍሪቃዊ ኢታን ዳይክ ጆሽዋ ንውድድሩ ብ16 ደቂቕን 45 ካልኢትን ብምዝዛም ተዓዋቲ ወርቂ መዳልያ ኮይኑ። ሻምፒዮን ኤርትራ ናይ ግዜ ውድድር ትሕቲ 23 ዓመት ምንኣስ ሓው ኦሎምፒካዊ ቢንያም ግርማይ ዝኾነ መዋእል ግርማይ ካብ ዕዉት ብ16 ካልኢታት ድሒሩ ካልኣይ ተርታ ብምሓዝ ተሸላሚ ብሩር መዳልያ ክኸውን እንከሎ፣ ሞሮኳዊ ድሪስ ኤል ኣልዖኒ ድማ ብ26 ካልኢታት ድሒሩ ሳልሳይ ደረጃ ብምሓዝ ተሸላሚ ነሓስ መዳልያ ኮይኑ። ካልእ ኣብዚ ውድድር ንኤርትራ ዝወከለ ሄብሮን ብርሃነ ብደቂቕን 5 ካልኢትን ድሒሩ ሻድሻይ ደረጃ ሒዙ። ሄብሮን ብርሃነ ዝሓለፈ ዓመት ኣብዚ ውድድር ራብዓይ ደረጃ ሒዙ ምንባሩ ኣይርሳዕን። መርሃዊ ቅዱስን ኑር ኣሕመድ ዓብዱልወሃብን ዝተኻፈልዎ 14 ኪሎ ሜተር ዝሸፈነ ናይ ዓበይቲ ናይ ግዜ ውድድር ደቡብ ኣፍሪቃዊ ብራንዶን ዳውሰን ውድድሩ ብ16 ደቂቕን 29 ካልኢትን ብምዝዛም ወርቂ መዳልያ ዓቲሩ። ወዲ ሃገሩ ቫን ረዘንበርግን ማውሪሻዊ ኣሌክሳንድረ ማይረን ድማ ካልኣይን ሳልሳይን ተርታ ብምሓዝ ተሸለምቲ ብሩርን ነሓስን ኮይኖም። ኦሎምፒካዊ መርሃዊ ቅዱስ ብ51 ካልኢታት ድሒሩ ሻድሻይ ደረጃ ክሕዝ እንከሎ፣ ኑር ኣሕመድ ዓብዱልወሃብ ደቂቕን 35 ካልኢትን ድሒሩ መበል 12 ተርታ ሒዙ ውድድሩ ፈጺሙ። ብሓፈሻ ኣብዛ ቀዳመይቲ መዓልቲ ሃገራዊት ጋንታ ብሽክለታ ኤርትራ ሰለስተ ብሩርን ክልተ ነሓስን ክትዓትር እንከላ፣ ካብ ኩሎም ተቐዳደምታ ድማ 119 ናይ UCI ነጥቢ ወሲዳ። ሻምፒዮን ኣፍሪቃ ጽባሕ ዓርቢ ብክልተ ውድድራት ቀጺሉ ክካየድ እዩ። ጁኒየር ደቂ ኣንስትዮ 64.5 ኪሎ ሜተር ዝርሕቀቱ ናይ ጽርግያ ውድድር ክሽፍና እየን። ንደቂ ተባዕትዮን ደቂ ኣንስትዮን ዘሳትፍ ናይ ሕውስዋስ ናይ ግዜ ውድድር እውን ቀጺሉ ክውዕል እዩ። ሃገራዊት ጋንታ ብሽክለታ ኤርትራ ኣብ ናይ ጁኒየር ናይ ጽርግያ ውድድር ብተቐዳደምቲ ኣርሴማ ዓንደጽዮን፣ ሮዚና ብርሃነ፣ ሲዶና ሃብቶምን ኣድያም ተስፉን ክትወዳደር እያ። ኣብ ናይ ሚክስድ ሪለይ ናይ ግዜ ውድድር ድማ ኣግማል ቀይሕ ባሕሪ ብተቐዳደምቲ ኣድያም ዳዊት፣ ብርኽቲ ፍስሃየ፣ ሱዛና ፍስሃየ፣ ሞናሊዛ ኣርኣያ፣ መርሃዊ ቅዱስ፣ ሜሮን ተሾመ፣ ኑር ኣሕመድ ዓብዱልወሃብ፣ ሄብሮን ብርሃነን መዋእል ግርማይን ክትውከል እያ። ጽቡቕ ዕድል ንኣባላት ሃገራዊት ጋንታ ኤርትራ። ንዝሓለፉ ዓመታት ኣባል ኢንተርማርሼ ብምዃን ክወዳደር ዝጸንሐ ቢንያም ግርማይ፣ ምስታ ካብ ዝመጽእ ዓመት ንዝጸንሐ እስራኤል ፕሪምየር ቴክ ዝብል ስማ ብሓድሽ ሽም ቀይራ ምስ እትመጽእ ጋንታ እስራኤል ፕሪምየር ቴክ ክፍርም ኣብ ስምምዕ በጺሑ ክትብል ኢጣልያዊት ጋዜጣ ዴሎ ስፖርት ካብ እሙናት ምንጭታተይ ረኺበዮ ክትብል ሓቢራ። እታ ጋዜጣ ቢንያም ግርማይ ምስ እስራኤል ፕሪምየር ቴክ ዘወዳድሮ ውዕል ከም ዝኸተመ ብምሕባር፣ እቲ እንኮ ተሪፉ ዘሎ ወግዓውነት ምልባሱ ጥራይ ምዃኑ ሓቢራ። እታ ጋዜጣ ኣብ መግለጺኣ እሙናት ምንጭታትና ከም ዘረጋገጽዎ፣ ቢንያም ግርማይ ካብ ዝመጽእ ዓመት ጀሚሩ ምስ እስራኤል ፕሪምየር ቴክ ብምዃን ክወዳደር እዩ። እቲ ውዕል ኣብ ሰሙን ተፈጺሙ እዩ። እቲ እንኮ ተሪፉ ዘሎ ብወግዒ ምሕባር ጥራይ እዩ። ሓድሽ ስም ናይታ ጋንታ ዛጊት ኣይተፈልጠን። ስዊዝ ባንክ ወይ ድማ ቪዚት ሩዋንዳ ንስም እስራኤል ፕሪምየር ቴክ ክርከቡ ብሕሜታ ዝለዓሉ ዘለዉ ወግዕታት እዮም ክትብል ገሊጻ። ወዲ 25 ዓመት ቢንያም ግርማይ ድሕሪቲ ዝሓለፈ ዓመት ዘርኣዮ መሳጢ ቁመና ዛጊት ከቢድ እዋን ኣብ ምሕላፍ ይርከብ። ኣብ ናይ ክላሲክን ኣብ ናይ ሹካ ውድድራትን መራሒ ጋንታ ንምዃን እዩ ጋንታ ክቕይር ዝግደድ ዘሎ። ንቢንያም ግርማይን ኣርናውድ ደሊን ብምጥማር ናይ ሕልሚ ጋንታ ክትሃንጽ ኣብ ምሽብሻብ ዝጸንሐት ሎቶ ሕልማ ድሮ በኒኑ ተሪፉ ኣሎ። ኣብዚ ዓመት ናይ ዓወት ኢዱ ሓፍ ከብል ዘይከኣለ ቢንያም ግርማይ ቁጽሪ ዓወታቱ ንምብራኽ ምስታ ክሳብ ሎሚ ስም ኣልቦ ኮይና ዘላ እስራኤል ፕሪምየር ቴክ ምጽንባሩ ዘይተርፍ ይመስል። ምጽንባር ቢንያም ግርማይ ናብዛ ጋንታ ዛጊት ወግዓውነት ኣይረኸበን። እስራኤል ፕሪምየር ቴክ እውን ንዘይተወሰነ ግዜ ካብ ናይ ማሕበራዊ መራኸቢታት ንጥፈታታ ተሓይባ ኣላ። ኣብ ዝቕጽሉ ሳምንታት ግን ናይ ዝመጽእ ዓመት ኣባላት መሳርዓ ብወግዒ ከተፍልጥ ምዃና ይንገር። ቢንያም ግርማይ ኣብ ሓጺር ናይ ፕሮፌሽናል ጉዕዞ ብቁጽሪ ብርክት ዝበሉ ዓወታት ክስንድ ዝበቕዐ ተቐዳዳማይ እዩ። ገለ ካብ ዓበይቲ ዓወታቱ ተዓዋቲ ሰለስተ መድረኻት ቱር ደ ፍራንስ ምስ ናይ ነጥቢ ቀጠልያ ማልያ፣ ኣብ 2022 ገንት ወቨልገም መድረኽ ኣብ ጂሮ ዲ ኢታልያ፣ ሰርኪት ፍራንኮ ቤልጅ ኣብ 2024፣ ትሮፊዮ ኣልኩድያ ኣብ 2022፣ ሳርፍ ኮስት ክላሲክ ኣብ 2024፣ ክላሲክ ግራን ቤሳንኮን ዱቦይስ ኣብ 2021፣ መድረኽ ኣብ ዙር ስዊስ 2023 ገለ ካብቶም ቢንያም ግርማይ ዝተጎናጸፎም ዓበይቲ ዓወታት እዮም። ቢንያም ካብ ዘመዝገቦም ዓወታት ብዝተወሳኺ ኣብ ዝተፈላለዩ ዓበይቲ ውድድራት እውን ካልኣይ ተርታ ክሕዝ ክኢሉ እዩ። ኣብ ሰለስተ መድረኻት ቱር ደ ፍራንስ ካልኣይ፣ ኣብ ግራን ፕሪክስ ኩቤካ ካልኣይ፣ ኣብ መንጎ 2019ን 2020ን ተዓዋቲ ሰለስተ መድረኻት ኣብ ላ ትሮፒካል ኣሚሳ ቦንጎ ክኸውን በቒዑ እዩ። ሽዱሽተ ኤርትራውያን ተቐዳደምቲ ንሽልማት ብሉጽ ተቐዳዳማይ 2025 ምሕጻዮም ተሓቢሩ። ኣብዚ ናይ ዓበይቲ ሽልማት ኦሎምፒካዊ ተቐዳዳማይ ቢንያም ግርማይ፣ ሄኖክ ሙሉብርሃን፣ ናትናኤል ተስፋጽዮን፣ ዳዊት የማነ፣ ሚልክያስ ማእከለን ናሆም ዘርኣይን ተኻቲቶም ኣለዉ። ኣብዚ 29 ሕዳር ኣብ ሩዋንዳ ከተማ ኪጋሊ ዝወሃብ ሽልማት ኣልጀርያዊ ገዲም ተቐዳዳማይ ዓዘዲን ላጋ ብዝርከብዎም 21 ተቐዳደምቲ ተመሪጾም ኣለዉ። ካብዞም ተመሪጾም ዘለዉ ተቐዳደምቲ ስም ኦሎምፒካዊ ኣማኑኤል ገብረእግዚኣብሄር ብዘይምርቅሑ ኣዝዩ ኣገራሚ ኮይኑ ቀሪቡ ኣሎ። መብዛሕትኦም ኣብዚ ስም ዝርዝር ተጸዊዖም ዘለዉ ተቐዳደምቲ ምስ ኣማኑኤል ብምንጽጻር ኣብ ዓበይቲ መድረኻት ቅድድም ብሽክለታ ዘይተወዳደሩ ተቐዳደምቲ እዮም። ኣማኑኤል ኣብ ዝሓለፈ ናይ ወርልድ ቱር መለክዒታት ኣብ ዝነበሮም ውድድራት ዓንዲ ሕቖ ኣሜሪካዊት ጋንታ ትረክ ብምዃን ኣብ ዓወት ናይታ ጋንታ ልዑል እጃም ምጽዋቱ ኣይርሳዕን። ብዘይካዚ ፓንታኒ ኣብዚ ዓመት ንፈለማ ግዜ ኣብ ኣህጉር ኣፍሪቃ ኣብ ዝተኻየደ ሻምፒዮን ዓለም እቲ እንኮ ውድድሩ ዝወደአ ኣፍሪቃዊ ተቐዳዳማይ ምዃኑ ዝዝከር እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ካብ ግዜ ናብ ግዜ ሓይልና ደደበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቅል ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።